ግብጺ ጸጥታ ቀይሕ ባሕሪ ንምሕላው ተወፋይነታ ኣብ ቦትኡ ከም ዘሎ ኣፍሊጣ። ግብጺ ነዚ ዘፍለጠት ፕሬዚደንት ግብጺ ዓብዱልፈታሕ ኣልሲሲ ምስቲ ናብ ግብጺ ምብጻሕ ዘካይድ ዘሎ ፕሬዚደንት ሃገረ ሶማል ሓሰን ሼክ ማሕሙድ ድሕሪ ዝገበሮ ርክብ እዩ። ኣብቲ ርክብ ፕሬዚደንት ግብጺ ዓብዱልፈታሕ ኣልሲሲ ንኢትዮጵያ ከይጠቐሰ ንኢትዮጵያ ብዘመልክት መግለጺ ሃገሩ ግብጺ ንጸጥታ ቀይሕ ባሕሪ ንምሕላው ተወፋይነታ ኣብ ቦትኡ ከም ዘሎ ክገልጽ እንከሎ፣ ጸጥታ ቀይሕ ባሕርን ርጉእነት ቀይሕ ባሕርን ድማ ንግብጺ ናይ ሃገራዊ ድሕነት ጉዳይ እዩ ኢሉ። ንሱ ቀጺሉ ሃገሩ ግብጺ ምስ ሶማል ዘለዋ ወተሃደራዊ ምትሕብባር እውን ክዓቢ ምዃኑን ክዓምቕ ምዃኑን ዕላዊ ገይሩ ኣሎ። ከም ዝፍለጥ ፕሬዚደንት ሃገረ ሶማል ሓሰን ሼክ ማሕሙድ ኣብዚ ዝሓለፈ ቀረባ መዓልታት ናብ ግብጺ ምብጻሕ ብምክያድ ኣብ ኣልዓለሜን ዝበሃል ቦታ ምስ ፕሬዚደንት ግብጺ ዓብዱልፈታሕ ኣልሲሲ ርክብ ገይሩ እዩ። ኢትዮጵያን ሶማልን ዋላ እውን ብመንጎኛ ቱርኪ እቲ ኣብ መንጎአን ተፈጢሩ ዝነበረ ወጥሪ እንተሃድአ፣ እቲ ኣብ መንጎአን ብጉዳይ ባሕሪ ዝተፈጥረ ዕላዊ እኳ እንተዘይኮነ ክሳብ ሕጂ ኣብ ቦትኡ ከም ዘሎ እዩ ዝግለጽ። ሶማል ኢትዮጵያ ምስ ሶማሊላንድ ዝገበረቶ ስምምዕ ክሳብ ሕጂ ዘየፍረሰቶ ዘላ ምዃና፣ ከምኡውን ቀዳማይ ሚኒስተር ኢትዮጵያ ብዛዕባ ባሕሪ ዝህቦ ተደጋጋሚ መግለጺታት ዓይነት ጥርጣረ እትርእዮ ኮይና፣ ነዚ ንምብዳህ ከኣያ ምስታ ብጉዳይ ግድብ ሕዳሰ ምስ ኢትዮጵያ ዘይትቃዶ ግብጺ ክሳብ ወተሃደራዊ ምትሕብባር ዝበጽሐ ጥቡቕ ርክባት ፈጢራ ዘላ። ናይዚ ውጽኢት እዩ ከኣ ፕሬዚደንት ሶማል ሓሰን ሼክ ማሕሙድ ብተደጋጋሚ ናብ ግብጺ ምብጻሕ ብምክያድ ምስ ፕሬዚደንት እታ ሃገር ርክባት ክገብር ዝረአ ዘሎ። ኣብዚ ሕጂ ገይርዎ ዘሎ ምብጻሕ ድማ ምስ ኣልሲሲ ኣብ ዝተራኸበሉ እዋን ፕሬዚደንት ግብጺ ዓብዱልፈታሕ ኣልሲሲ ኣብ ዝሃቦ መግለጺ፣ ሃገሩ ሶማል ንዝኾነ ይኹን ንግዝኣታዊ ሓድነት ሶማል ኣብ ሓደጋ ዘእቱ ተግባር ከም እትቃወም ክገልጽ እንከሎ፣ ንግዝኣታዊ ሓድነት ሶማል ዘለዋ ደገፍ ንምግላጽ ድማ ምስ ሶማል ወተሃደራዊ ስምምዓት ገይራ ከም ዘላን ከም ኣካል ሓድሽ ናይ ሕብረት ኣፍሪቃ ዓቃብ ሰላም ከኣ ናብ ሶማል ሰራዊታ ክትሰድድ ድልውቲ ምዃና እውን ገሊጹ። ኣብ ዝሓለፈ ቀረባ መዓልታት እውን ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ሂብዎ ኣብ ዝነበረ መግለጺ፣ ሃገሩ ግብጺ ምስ ቀይሕ ባሕሪ ዘይዳወባ ሃገራት ኣብ ቀይሕ ባሕሪ ወተሃደራዊ መደበራት ንኽህልወን ከም ዘይተፍቅድን ነዚ ጉዳይ ከኣ ምስ ሃገራዊ ድሕነታ ኣተሓሒዛ ከም እትርእዮን ተዛሪቡ ነይሩ እዩ። ሚኒስተር ወጻኢ ጉዳያት ግብጺ ኮነ ፕሬዚደንት ግብጺ ብዛዕባ ቀይሕ ባሕሪ ኣመልኪቶም ኣብ ዝህብዎ ዘለዉ መግለጺታት ንሽም ኢትዮጵያ እኳ እንተዘይጠቐሱ፣ እቲ መግለጺታቶም ግን ነቲ ናይ ኢትዮጵያ ናይ ባሕሪ ድልየት ግብረ መልሲ ዝህብ ምዃኑ እዮም ተንተንቲ ዝሕብሩ። ኣብ ሕቡራት መንግስታት ኣሜሪካ ክፍለ ግዝኣት ቴክሳስ ካብ ዓርቢ ጀሚሩ ዝወቅዕ ዘሎ ዝናብ ብዝተፈጥረ ዕልቕልቕ ቁጽሪ ናይ ዝሞቱ ሰባት ልዕሊ 100 ክበጽሕ እንከሎ፣ ቁጽሮም ብርግጽ ዘይተፈለጠ ሰባት ድማ ሃለዋቶም ጠፊኡ ከም ዘሎ ተገሊጹ። ሬሳታት ኮነ ብህይወት ዘለዉ ንምርካብ ዝግበር ዘሎ ፈተነታት ከኣ ብሰንኪ ብርቱዕ ጭቃን ከቢድ ኩነታት ኣየርን ኣጸጋሚ ኮይኑ ከም ዘሎ ሰራሕተኛታት ህይወት ኣድሕን ገሊጾም። እቲ ብርቱዕ ዝናብ ካብ ዝጅምር ኣርባዕተ መዓልታት ስለ ዘሕለፈ፣ ሰባት ብህይወት ናይ ምርካብ ዕድል እናማህመነ ይመጽእ ከም ዘሎ ይሕበር ኣሎ። እቲ ዝኸፍአ ሓደጋ ኣብ ኪር ዝበሃል ዞባ ዘጋጠመ ኮይኑ፣ ዳርጋ መብዛሕትኦም ካብቶም ህይወቶም ስኢኖም ዘለዉ ከኣ ካብቲ ዞባ ምዃኖም እውን ማዕከናት ዜና ኣሜሪካ ይሕብራ ኣለዋ። ወሃብቲ ቀዳማይ ረድኤት ህይወት ንምድሓን ኣብ ዘካይድዎ ዘለዉ ቅልስ ድማ ኣብቲ ጭቃን ፍርስራስን መርዛም ኣትማን ብብዝሒ ይርከቡ ስለ ዘለዉ፣ ነቲ ስራሕቲ ህይወት ኣድሕን ይጎቶ ከም ዘሎ ሓቢሮም። ካብቶም ክሳብ ሕጂ ሞይቶም ዝተረኽቡ 84 ሰባት፣ እቶም 56 መንእሰያት ኮይኖም፣ 28 ድማ ቆልዑ ካብ ዞባ ኪር ምዃኖም ተገሊጹ። ዓርቢ ሃገራዊ በዓል ስለ ዝነበረ፣ ብዙሓት ሰባት ኣብ ገማግም ፈለግ ጎዳሉፐ ክዘናግዑ ኢሎም ምስ ከዱ ግዳይ ከም ዝኾኑ እዩ ዝግለጽ። ሬሳታት 22 መንእሰያትን 10 ቆልዑን ግን ክሳብ ሕጂ መንነቶም ክልለ ከም ዘይከኣለ ዘሎ እውን ተገሊጹ ኣሎ። ኣመሓዳሪ ክፍለ ግዝኣት ቴክሳስ ግሬግ ኣቦት ብሰንበት ንማዕከናት ዜና ኣብ ዝሃቦ መግለጺ፣ ሃለዋት ናይቶም ጠፊኦም ዘለዉ ክሳብ ዝርከብ መስርሕ ድልያን ህይወት ኣድሕንን ፈጺሙ ደው ኣይብልን እዩ ኢሉ ኣሎ። ኣብ ሓደ ሚስቲክ ዝበሃል ማእከል ክርስትያን ደቂ ኣንስትዮ ድማ ካብ ዝነበራ ደቂ ኣንስትዮ 27 ህይወተን ክስእና እንከለዋ፣ 10 ካብተን ደቂ ኣንስትዮን ሓንቲ ኣማኻሪተን ሃለዋተን ኣይተፈልጠን ኣሎ። ኣመሓዳሪ ክፍለ ግዝኣት ቴክሳስ ግሬግ ኣቦት ናብቲ እተን ደቂ ኣንስትዮ ዝመሃራሉ ዝነበራ ቤት ትምህርቲ በጺሑ ዕንወት ምስ ረኣዮ፣ እዘን ንኣሽቱ ቆልዑ ኣዝዩ ዘሰንብድን ዘስካሕክሕን ነገር እዩ ኣጋጢሞም ብምባል ሓዘኑ ገሊጹ ኣሎ። ማእከል እተን ደቂ ኣንስትዮ ኣብ ገማግም ፈለግ ግዋዳሉፐ ምዃኑ እዩ ዝያዳ ነቲ ሓደጋ ክቃላዕ ክኢሉ። ሰራሕተኛታት ህይወት ኣድሕን ከኣ ድልይኦም ኣብቲ ከባቢ እቲ መዓስከር ኣጽዒቖም የካይዱ ኣለዉ። ብዘይሕጋዊ መንገዲ ካብ ኬንያ ናብ ኡጋንዳ ክኣትዉ ዝወጠኑ እዮም ተባሂሎም ዝተጠርጠሩ 218 ኤርትራውያን ብምትሕብባር ሓይልታት ጸጥታ ክልቲአን ሃገራት ማለት ኡጋንዳን ኬንያን ከም ዝተታሕዙ መርበባት ዜና እታ ሃገር ሓቢረን። እቶም ብዘይሕጋዊ መንገዲ ዝኣትዉ ምዃኖም ዝተጠርጠሩ ኤርትራውያን ዝሓለፈ ሰሙን ኣብ ክልተ ጉጅለታት ተኸፋፊሎም ካብ ኬንያ ተበጊሶም ሞርቶ ናብ ዝተባህለት ኣብ ዶብ ክልቲአን ሃገራት ናብ እትርከብ ከተማ ኡጋንዳ ምስ በጽሑ ከም ዝተታሕዙ እዩ ጸብጻብ ፖሊስ ዘመልክት። ብመሰረት ጸብጻባት ማዕከናት ዜና እታ ሃገር ኣብታ ብረቡዕ 2 ሓምለ ዝተታሕዘት ቀዳመይቲ ጉጅለ 74 ኤርትራውያን ክነብሩ እንከለዉ ኣብታ ድሕሪ ሓደ መዓልቲ ኣብ ቁሸት ኣብ ዝርከብ ኣጉዶ ተሓቢኣ ዝጸንሐት ዝተታሕዘት ካልኣይቲ ጉጅለ ድማ 13 ደቂ ኣንስትዮ ዝርከብዎም 36 ኤርትራውያን ምዃኖም ተገሊጹ። ኣብ ተመሳሳሊ ፍጻመ ድሕሪ ክልተ መዓልቲ እውን ሎኪቶን ያላ ኣብ ዝተባህለ ከባቢ ዶብ ክልቲአን ሃገራት ዘይሕጋውያን ኣሰጋገርቲ ገዲፎሞም ዝኸዱ 108 ኤርትራውያን ብፖሊስ ከም ዝተታሕዙ ንፖሊስ ኬንያ ብምውካስ መርበብ ዜና ዘ ስታንዳርድ ጸብጺቡ ኣሎ። 13 ካብኣቶም ትሕቲ ዕድመ ቆልዑ ምዃኖም እቲ ማዕከን ዜና ይገልጽ። እቶም ሓተቲ ዑቕባ ምዃኖም ዝግመቱ ኤርትራውያን ናብ ዝተፈላለየ ማእከል ፖሊስ ተወሲዶም ኣብዚ ሕጂ እዋን መርመራ ይካየደሎም ኣሎ። ኣብዚ ዝሓለፈ ክልተ ዓመታት ድሕሪ ኲናት ትግራይ ከምኡውን ድሒሩ ኲናት ሱዳን ድሕሪ ምጅማሩን በቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥርን ብዝተሓዝ በሽሓት ዝቑጸሩ ኤርትራውያን ካብ ኢትዮጵያን ሱዳንን ብኬንያ ኣቢሎም ናብ ኡጋንዳ ክኣትዉ ጸኒሖም እዮም። ኣብዚ እዋን በሽሓት ዝቑጸሩ ኤርትራውያን ኣብ ኡጋንዳ ዝቕመጡ ኮይኖም ናብታ ሃገር ንምእታው ድማ ካብ ኢትዮጵያ ብመንገዲ ኬንያ ጌርካ ዘሎ መንገዲ ብዘይሕጋውያን ኣሰጋገርቲ ዝፍጸምን ሓደጋታት ዝመልኦን ብምዃኑ ኣብ ገለ እዋናት ሓደጋ ኣጋጢሙ ኤርትራውያን ስደተኛታት ህይወቶም ክስእኑ እንከለዉ ዝበዝሕ ግዜ ድማ ብኣባላት ጸጥታ ክልቲአን ሃገራት ኣብ ዶብ ክልቲአን ሃገራት ኣብ ትሕቲ ቀይዲ ኣትዮም መርመራታት ክግበረሎም እዩ ዝረአ። ኣብዚ እዋን በሽሓት ዝቑጸሩ ኤርትራውያን እዮም ኣብ መላእ ኡጋንዳ ብፍላይ ድማ ኣብ ርእሰ ከተማ ካምፓላ ዝነብሩ። ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ተልእኾ ኤርትራ ኣብ ሕብረት ኣፍሪቃን ቢንያም በርሀ ምስ ዋና ጸሓፊ ኮሚሽን ቆጠባ ውድብ ሕቡራት ሃገራት ኣብ ኤርትራ ክላቨር ጋቴት ተራኺቡ ተዛትዩ። ነቲ ርክብ ኣመልኪቱ ብወገን ኤርትራ ወጺኡ ኣብ ዘሎ ሓበሬታ እቲ ርክብ ኣካል ናይቲ ኣብ መንጎ ኤርትራን ውድብ ሕቡራት ሃገራትን ኣብ ተተካኢ ጸዓት፣ ለውጢ ክሊማ ምጽዋርን ምዕባለ ስታስቲካዊ ሓበሬታን ዝምልከት ዝካየድ ዘሎ ምትሕብባር ምዃኑ ተገሊጹ። ብወገን ኮሚሽን ቆጠባ ውድብ ሕቡራት ሃገራት እውን ነቲ ርክብ ብዝምልከት ወጺኡ ኣብ ዘሎ መግለጺ ዋና ጸሓፊ ናይ ኣፍሪቃ ጨንፈር ኮሚሽን ውድብ ሕቡራት ሃገራት ዝኾነ ክላቨር ገቴተ ምስ ናይ ኤርትራ ፈጻሚ ጉዳያት ኤምባሲ ኣብ ኢትዮጵያን ቀዋሚ ተልእኾ ኣብ ሕብረት ኣፍሪቃን ዝገበሮ ዘተ ሃናጺ ዘተ ከም ዝነበረ ክገልጽ እንከሎ እቲ ዝርርብ ከኣ ንጽላት ሕርሻ ከምኡ ድማ ርእሰ ምርኮሳ እውን ከም ዘጠቓለለ ተሓቢሩ ኣሎ። እቲ ዝርርብ ከኣ ብተወሳኺ ኣብ መንጎ ኤርትራን ኣብ መንጎ ኮሚሽን ቆጠባ ውድብ ሕቡራት ሃገራትን ኣብ ዝተፈላለየ መደባት ብፍላይ ድማ ኣብ መዳያት ተተካኢ ጸዓትን ሕርሻን ዝግበር ዘሎ ምትሕብባራት ንምግምጋም ዝዓለመ ምንባሩ እውን ተሓቢሩ ኣሎ። ከም ዝፍለጥ ኮሚሽን ቆጠባ ውድብ ሕቡራት ሃገራት ምስ ኤርትራ ብምትሕብባር ኣብ ኤርትራ ኣብ ዝተፈላለየ ፕሮጀክታት ደገፍን ምትሕብባርን ይገብር እዩ። ውድብ ሕቡራት ሃገራት ኣብ ኤርትራ ብጀካዚ ብመንገዲ ኮሚሽን ቆጠባኡ ገይሩ ዝገብሮ ምትሕብባራት ብመንገዲ እቲ ናይ ልምዓት ፕሮግራም እውን ኣብ ኤርትራ ኣብ ዝተፈላለየ ፕሮግራማት ደገፍ ይገብር እዩ። እዚ ሕጂ ተገይሩ ዘሎ ርክብ ከኣ ነቲ ኣብ መንጎ ኤርትራን ኣብ መንጎ ኮሚሽን ቆጠባ ውድብ ሕቡራት ሃገራትን ዘሎ ምትሕብባር ዝገምገመ ምንባሩ እውን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።